أزو السلام تقبلوا فنونا أب مكتتال تركب زخوركم تعزبتنا خمي وعلكم نلوم عربية عسرتو تشعة نسكرن فرق معلتن فرقان استدالو هاجراون زينات حيزلكم قريبة زلخو في المنظومة نمكتالكم بخبرنا عدمكو بغندرستاتو فلان أب نوزبابات عوتي تمهارو بهاجراو فتنا شمناك لعنة تمرت فتشان إسران 4 فتشان إسران 5 أبيت هاريو عزاز بوليس ترافيك زوبا ماكل نمرحت مكاين هزبا ومقعزيا سمينار كايدو أب نوزبا فوروم نبقولا وأقراب كابرسات نمكل خالي سرح الله كندا مكسيكون قطباون تاون زمدن أن مدنفعة سمامعين اسبانيا اوروبا وحبرت على اسرائيل توصل رصن اجدان موسى نزقربو امانه خمس فوق غليصا منستر روسيا اوروبا وحبرت على سكيل وزلو ገንዘብ ሀገሩ ዩክሬን አምድጋፍ ወዕል ዘውጾ امانه ኮኒኖ ዝርዝር ዜና أب نوزبابات وتصيت تمهارو أب هاجراو مرمرة شامنا كفل عمة تمرت 2024 أبيت كم زرقاء تجلسوا وكيلرنا دم ساس أجاين زدالو زينا وتصاب ميكائيل حدقو كأربوي أب نوزبابات وتصيت هاجراو ملك غفتنا شامنا كفل عمة تمرت 2024 أبيت كم تمزجبة تجلسوا بعصوتو شوعة مسكرمة بستخايدة جمجام حلفا بيت تمرتنايتو نوزوبا ممر إسماعيل صالح حفظ غروبة صبصاب كابتو ما بتاقراو فتناز التقافلو تمهارو لعلي 75 ميتايت كحالفو غلو مسنايت حالف عمد كنا تاصرن كلو تاهز بالعلي 27 ميتايت كب كم زبالة حابيروم حلفي كالاي درجة بيت تمرتي زوبا سيوناو كحي بحري ممر سعيد صالح بوغنو ببقوانو بزقبر قطوط راو سراح زركة وطيتن زوسد عرام سوقمتات زحقس لزغنة بقبو كتحاز بملباو زرات صقمات ببدرجان مفتاح سلاسل نطفتات بزحايله ملكعو كم زسرحلو ابريهم حتى قطامي اب مديات بالن سبورتن طعنان ناي زتخايده نطفتات صبصابات قريبون تزتيلن تساتفتي بوغونوم صقنا بيت تمرتك قلاطف حصرت ممهران قانقوا عدن ممهاري مصحفتن فتح كناديلو تنكتات مقراس تمهارو تلليو نموغادو كسرح كمو ناب كل الدرجاتات زر واحد صدقاتات كفتح زبر ريتوتاتن لواتاتن اغريبوم أكاد سرح نوزوبا باصعتو تولد تسفازغي ابزابو مزاز مخال نعبيت تمرتي زعنقفو هاغوافات كساب بدرجه بيت تمرتي وريدكا كرايون قلت فتح كنا ديلو من بمحصان ممحدار كتما ابز مدايزي اجامو كبركت كموترو دلو مخانو ارغاغيصوم عزاز بوليس ترافيك زوا ماكل ميجر هبت قبرو نمرحت مكاين هزباو مقعزي اوتوبسات كتماتات أب مخبار حقتات ترافيكن مكلا على حرقاتات زتكور سمينار بعصر شمون تمسكرما بسمرا كايدو مرحت مكاين هزبا مقعزي هتماتات تعاق منقصاص سب النقد نابزر رأيلو كبابيتات انقا غزوترون حقتات ترافيك بتبق خبرون جنفر حقن سرعات دما انقا حرقاتات كونو زخلو أب زي وقعو نقدس نزتوها فروز قبرو اوتصر كحيلات حساسيبهم حالا في مقطعات مكوتصارن ناتو إساء ياقوب بقديو أب قدامي منفق 2025 بزقات أمش حنا 409 حدقات ترافيك 18 زيقاتات هيوتهم كسؤن خلو 350 فوكسن كبيدنا كلاو قدات كم زوردهم كمون أستات 10 مليون نقفاز قمت عنوات عن نبرات كم زقات أمانت سيروم بزيكازي لعلي 43 شح تشكركرت حق ترافيك بمتحس تخصيصا لعلي شوعتنت ب 3 مليون نقفا جنزبا ومقصعة خمتة بين اللنجليزوم أكاد سرح قلقلوت هزباو مقعزي أوتوبسات كتماتات ليتنال كولونيل برهان زومو بوغنو مرحت مكاينا بعلتاو نطفتاتهم ندحنت زقدمت انقا خبرو جنفر حقن سرعتن زوبا ماكلن كالوتنا يسرح مشارختن دما زي وقعو نقديا بمنقصاص سبن تشكركرتن زفطرو زلو صقم بمغنزاب بنمكتو قلطف سقم تخوصدو زخاخيروم تساتفت بوغنوم افلطو حبرتسب اب انقا حرقاتات ترافيك نمبراح قصال غوسغوسات ككايد أب كتما نسيمافورو تباهيلو زكوعات زلو قطران قبؤن قلطوفن صقانا خقبرلو كمون زي حلافنتاو مزوار بشكلتان زي وقعو نقدن معلى بخركبو تمحصينوم
ኣብ ምምሕዳር ከባቢ ኣይሮማልን ዞባ ፎሮ ብዝተፈላለየ ምኽንያት ዝበርስ ኣግራብ ብሓፈሻ መበቆሎ ኣግራብ ድማ ብፍላይ ንምዕቃብን ካብ ብርሰት ንምክልኻልን ከም ማእከል ዝገበረ ጻዕርታት ይካየድ ከም ዘሎ ተገሊጾም ኣካየዲ ስራሕቲ ምምሕዳር ከባቢ ኣቶ ያሲን ኸይረን የሪና ብዛሃቦ ሓበሬታ ኣብ 2021-2022 ኣብ ዓድታት ኡምለን ስርደን ብወፈራ ካብ ዝተተኸለ ፈልስታት ጽሕዲ ቀላሚጦስን ዕቃን ኣስታት 900 ጸዲቑ ኣብ ጽቡቕ ደረጃ ከም ዝበጽሕ ብምጥቃስ ነበርቲ ኣብ ምክንኻኑን ምሕላውን ብንቕሓት ክዋስኡ ተላቢዮም ኣባል ሓለዋ ኣግራብን እንስሳ ዘገዳምን ኣቶ ሳልሕ ኸይረ ብግድኡ ኣብቲ ከባቢ ዘሎ ባህሊ ዕቃብ ኣግራብ ዝነኣድ ብምዃኑ ከባቢኦም ናብ ሓምላይ ተቐይሩ ከም ዘሎ ብምጥቃስ ሓሓሊፉ ኣብ ሩባ ሓዳስ ንዝረአ ዝነበረ ብርሰት ንምቁጻሩ ከም ተኻእለ ሓቢሮ ኣብ 2021-2022 ኣብ ምብራቕ ጻድፍ ንኡስ ዞባ ፎሮ ኣስታት 40,000 ፈልስታት ኣግራብ ከም ተተኽለ ጸብጻባት ምምሕዳር ከባቢ የነጽር ኣብ ዞባ ጋሽባርካን ዞባ መንሱራ ኣብ ምውጋድ ዘይውሑስ ኣጠቓቕማ ሕርሻዊ ቀመማትን ምርጋጽ ውሑስ ምህርትን ኣስተምህሮ ተዋሂቡ ወኪል ኤርና ዓብዱ ያሲን ንዘዳለዎ ዜናዊ ጸብጻብ እልልታ ሃብቲ ማርያም ከተቕርቡ እያ ኣብ ጥዕና ሰብ እንስሳታትን ኣከባብን ኣሉታዊ ጽልዋ ዘይብሉ ሕርሻዊ ምህርቲ ንምፍራይ ዝካየድ ዘሎ ጻዕሪ ንምስማር ጨንፈር ዞባዊ ኣገልግሎት ቁጥጥር ዞባ ጋሽባርካ ኣብ ንኡስ ዞባ መንሱራ ኣብ ምውጋድ ዘይውሕስ ኣጠቓቕማ ሕርሻዊ ቀመማት ዘተኮረ ኣስተምህሮ ሂቡ ኣብቲ ወከልቲ ሓረስቶት ኣብ መሓደርቲ ምምሕዳራት ከባብን ክኢላታት ሕርሻን ዝተሳተፍዎ ኣስተምህሮ ብፍላጥ ኮነ ብዘይፍላጥ ዝግበር ተጠቃምነት ሕርሻዊ ቀመማት ኣብ ጥዕና ሰብን እንስሳታትን ከምኡውን ኣብ ኣከባቢ ከውርዶ ዝኽእል ሓስያ ኣብ ግምት ብምእታው ሓረስቶት ምኽሪ ሰብ ሞያ ሕርሻ ዘይተሓወሶ ተጠቃምነት ሕርሻዊ ቀመማት ከወግዱ መተሓሳሰቢ ቀሪቡ ሓላፊ ጨንፈር ዞባዊ ኣገልግሎት ቁጥጥር ዞባ ጋሽባርካ ኣቶ ሓጎስ ገብረ ማርያም ዕላማት ኣስተምህሮ ድሕነት ሕርሻዊ ፍርያት ብምርግጋጽ ጥዕና ሕብረተሰብ ምውሓስ ከም ዝኾነ ብምጥቃስ ሓረስቶት ባህራዊ ድኹዕን ሜላታት መኻዕበቲ እቶትን ንኸዘውትሩ ክኢላታት ሕርሻ ኣበርቲዖም ክሰርሑ ኣዘኻኺሩ ኣብ ማሕዳር ንኡስ ዞባ መንሱራ ኣቶ ታደሰ ገብረ ገርግሽ ብወገኑ እቲ ኣስተምህሮ ዓብዪ ኣገዳስነት ከም ዘለዎ ብምግላጽ ኩሎም ሕርሻዊ ፍርያት ዘቕርቡ ኣካላት ብሓፈሻ ሓረስቶት ድማ ብፍላይ ካብ ዘይውሕስ ተጠቃምነት ሕርሻዊ ቀመማት ክሕየቡ ጸዊዑ ኣብ መወዳእታ ዋና ዳይሬክተር ክፍሊ ሕርሻን መሬትን ኣቶ ኣቡበከር ዑስማን እቲ ብክኢላታት ቁጥጥር ሃብቲ እንስሳን ቡቕልን ዝተዋህበ ኣስተምህሮ መኣዛዊ መግቢ ንኹሉ ኣብ ኩሉ ዝብል ሽቶ ሚኒስትር ሕርሻ ንምውቃዕ ካብ ዝትግበር ዘሎ መደባት ከም ዝኾነ ብምጥቃስ ንቑሕ ኣበርክቶት ሓረስቶትን መላእ ሕብረተሰብን ክምባል ወሳኒ ከም ዝኾነ ኣገንዚቦም ተሳተፍቲ ድማ ዝተዋህቦም ኣስተምህሮ ኣብ ሳዕቤናትን ኣገባብ ኣጠቓቕማን ሕርሻዊ ቀመማት ንዝጸንሖም ኣፍልጦን መረዳእታን ከም ዘዕበዮ ብምጥቃስ ድሕነቱ ዝተረጋገጸ ሕርሻዊ ምህርቲ ኣብ ምፍራይ ኣተኪሮም ከም ዝሰርሑ ኣረጋጊጾም ዝስዕብ ዜናታት ሃገራት ወጻኢ ንምክታልኩም ደጊምና ብኽብሪ ንዕድም ዜና ወጻኢ ካናዳን ሜክሲኮን ትማሊ 18 መስከረም ቁጠባውን ጸጥታውን ዝንድነአን ምድንፋዕ ተሰማሚዐን እዚ ስምምዕ ዝተበጽሐ ሜክሲኮ ዑደት ዝፈጸመ ቀዳማይ ሚኒስትር ካናዳ ማርክ ካርኒ ምስ ፕሬዝደንት ሃገር ክላውዲያ ሸምባምን ኣብ ዘካየዶ ርክብ እዮም እቲ ስምምዕ ወደባት መስመር ባቡርን ትሕቲ ቅርፂ ጸዓትን ኣብ ዝርከቡ ኣገደስቲ መሰረተ ልምዓት ምህናፅን ንምምዕባልን ዝዓለመ ከም ዝኾነ ተሓቢሮም زامزيلون كله بتقاطعمي مكسيكون كندا متن نقداو من لوات نمعباين مس أمريكا زلون سلوساو زممعنا نقدن محيالن سرحة أب مرد أبصحن نقداو من لوات كلتين هاجرات أب كلتشن إسران 4 بليون دولار كم زبط حتى صوت يحبرهم كلتين هاجرات زعابي نقداو مشاركة أمريكا 5 خنا تم تصبات بتوسخ يتقصم ቀዳማይ ሚኒስተር ስፓኛ ፔድሮ ሳንቸዝ ሃገሩ ነቲ ኮሚሽን ኤውሮጳዊ ሕብረት ምስ እስራኤል ዝጸንሖ ንግዳዊ ስምምዓት ንምውንዛፍን ኣብ ልዕሊ ሰበስልጣን ሃገር እገዳ ንምጽዳቕ ንዘቕርቦ እማም ከም ድግፎ ገሊጾም ቀዳማይ ሚኒስተር ሳንቸዝ ትማሊ 18 መስከረም ምስ ቻንስለር ጀርመን ፍሬደሪክ መርዝ ኣብ ከተማ ማድሪድ ድሕሪ ምርኻቡ ዝሃቦ ጋዜጣዊ መግለጺ ሃገሩ ንተግባራት እስራኤላዊ ሽምጥቃዛ ዘለዋ ተቃውሞ ካብ ጂኦፖለቲካውን ሰብኣውን ስክፍታታት ዝነቐለ ምዃኑ ሓቢሮም زامزيلون كله جرمن نتي أوروبا أو حبرت قبل إسرائيل سجوم تنموسات زغربوا أمامه بزملكات قدم تزمت سحرة كنتياب كتما كوبنهاجن دنمارك كايب تمدي وزول أخيبا أوروبا أو حبرت عب وسنة هذا صح مخنا تشانسلر فريدريك ميرز فليتوم
እስራኤል ኣብ ወሽመጥ ጋዛ ተካይዶ ዘላ መጥቃዕታት ምስ ትገልጹ ዓላማታት ዘሳነ ከም ዘይኮነ ዝሓበረት ቻንስለር ጀርመን እንተኾነ ግን ሃገሩ ተግባራት እስራኤል ምስ ምጽጻይ ዓሌት ዝመጣጠን እዩ ዝብል ኣረኣእያ ከም ዘይብላ ነጺሩ ኤውሮጳዊ ሕብረት ምስ ከም መልሰ ግብሪ ናይቲ እስራኤላ ወሽመጥ ጋዛ ትፍጽሞ ዘላ ግፍዕታት ኣብ ልዕሊ 5.8 ቢልዮን ዩሮ ዝግመት እታው ፍርያታት ተወሳኺ ቀረጽ ንምውሳን ከምኡ'ውን ኣብ ልዕሊ ሚኒስትራት ሃገራዊ ድሕነትን ፋይናንስን እገዳ ንምጽዳቕ ዝኽእል ሓድሽ እማመ ከም ዘውፅአ ሓቢሩ ዘሎ ዓላማቲ ስጉምቲ ሰብኣዊ ኩነታት ወሽመጥ ጋዛ ንምምሕያሽ ከም ዝኾነ ሚኒስተር ጉዳያት ወጻኢ ኤውሮጳዊ ሕብረት ካጃ ካላስ ኣብ ዝሃበቶ ጋዜጣዊ መግለጺ ነጺራ ይኹን እምበር መንግስቲ እስራኤል እቲ እማመ ምስ ዝትግበር ኣብ ልዕሊ ኤውሮጳዊ ሕብረት ናይ መልሰ ግብሪ ስጉምቲ ከም ዝወስድ ኣጠንቂቑ ኣሎ መንግስቲ ሩስያ ኤውሮጳዊ ሕብረት ኣብ ባንክታቱ ኣደስኪልዎ ዘሎ ገንዘብ ሃገሩ ብቐጥታ ዩክሬን ኣብ ምድጋፍ ክውዕል ንዘውፅኦ ሓድሽ እማመ ኮኒኑ ቤት ጽሕፈት ክረምሊን ኣብ ዘውፅኦ መግለጺ ምህጋር ብኤውሮጳዊ ሕብረት ደስኪሉ ዘሎ ገንዘብ ሩስያ ንፋይናንሳዊ ስርዓት ሃገራት ምዕራብ ዝሃስም ምዃኑ ብምሕባር ተመጣጣኒ መልሰ ግብሪ ከም ዝውሃቦ ጠንቂቑ ኣሎ ኤውሮጳዊ ሕብረት 170 ቢልዮን ዩሮ ካብ ገንዘብ ሩስያ ኣብ ዳግመ ህንፀት ዩክሬን ንኽውዕል ብመልክዕ ልቓሕ ንምሃባ መደብ ከም ዘውፅአ ዝሕበር ዘሎ ዝበዝሕ ካብቲ ሃገራት ምዕራብ ኣደስኪሎንኦ ዘለዋ 300 ቢልዮን ዶላር ገንዘብ ሩስያ ኣብ ባንክታት ኤውሮጳዊ ሕብረት ከም ዘሎ እዩ ዝግለጽ መንግስቲ ሩስያ እቲ ገንዘብ ምዝህጋር ኣብ ልዕላ ተግበርቱ ኣድላይ ዝበሎ ስጉምቲ ከም ዝወስድ ብተደጋጋሚ ክጠንቅቕ ጸኒሑ ኣሎ ምህጋርቲ ገንዘብ ሕጋዊ ስጉምቲ ከም ዘይኮነ ዝገልጹ ክኢላታት ተግባራዊ ዝኸውን ኣብ መንጎ ሩስያን ሃገራት ምዕራብን ዝጸንሐ ምትፍናን ዝኸፍእ ኣንፈት ክሕዝ ከም ዝኽእል ይእምቱ ሃገራት ምዕራብ ኩናት ዩክሬን ኣመሳሚሰን ኣብ ልዕሊ ሩስያ ዘጽድቆ ዘለዋ ተደጋጋሚ እገዳታት እወታዊ ውፅኢት ከም ዘይረኽባሉ ጸብጸባት የረድኡ ናብ ሎሚ 19 መስከረም ኣብ ዘውግሐ ለይቲ ኣብ ርሑቕ ምብራቕ ሩስያ 7.8 ሬክተር ምንቅጥቃጥ ምድሪ ተኸሲቱ በቲ ኣብ ዞባ ካምቻትካ ዘጋጠመ ሓደጋ ኣብ ህይወት ሰብን ንዋትን ብዛዕባ ዝወረደ ክሳራታት ዛጊድ ዝተዋህበ ሓበሬታ የለን እቲ ኣብ 19 ኪሎ ሜትር ማዕሞቕ ዝተኸስተ ምንቅጥቃጥ ኣብ ፈለማ ሓደጋ ሱናሚ ከይስዕብ መጠንቀቕታት ተመሓላሊፉ ምንባሩ ጸኒሑ ግን ከም ተላዕለ ተፈሊጡ ኣብ ዝሓለፈ ወርሒ ሓምለ እውን ኣብቲ ከባቢ 8.8 ሬክተር ምንቅጥቃጥ ምድሪ ተኸሲቱ ምንባሩ ዝዝከር እዩ እቲ ምንቅጥቃጥ ድሕሪ 1950ታት ኣብቲ ዞባ ካብ ዝተኸስቱ ተመሳሰልቲ ሓደጋታት እቲ ዝሓየለ ምዃኑ እዮም ጸብጻባት ዝጠቕሱ ዩክሬንን ፖላንድን ክለኣየረን ንምውሓስ ሓባራዊ ወተሃደራውን ጸጥታውን ንጥፈታት ከካይዳ ዝኽእለን ስምምዕ ከቲማን ሚኒስትራት ምክልኻል ክልቲአን ሃገራት ትማል 18 መስከረም ኣብ ከተማ ኪየቭ ኣብ ዘካይድዎ ዝርብ እቲ ስምምዕ ብፍላይ ካብ ሰብ ኣልቦ ነፈርቲ ክመጽእ ዝኽእል ስጋኣት ንምምካት ዝዓለመ ምዃኑ ሓቢሮም ብመሰረት ስምምዕ ዩክሬንን ፖላንድን ወተሃደራውን ቴክኖሎጂካውን ጸጋታተን ብምውሃድ ብሓባር ክሰርሓ እየን እቲ ስምምዕ ፖላንድ ሰብ ኣልቦ ነፈርቲ ሩስያ ክለኣየራ ከም ዝጠሓሳ ድሕሪ ምኽሳሳይ ስዕብ ስለ ዘሎ ንሩስያ ዘነጻጸረ ክኸውን ከም ዝኽእል ይሕበር ነቲ ክሲ ዝነጸገት ሩስያ ብወገኗ ሃገራት ኤውሮጳ አንጻራ ዘካይድኦ ተጻብኦታት ንምሕያል ምኽንያት የናድያ ምህላውን ወቒሳ ኣላ ድሕሪ እቲ ፖላንድ ዘቕረበቶ ክሲ ኣባላት ኔቶ ዘካይድኦ ሓባራዊ ወተሃደራዊ ንጥፈታት ከም ዘሐየልኦ ጸብጻባት ይርድኡ እቲ ወተሃደራዊ ንጥፈታት ኩናት ዩክሬን ብዘተ ንምዕራፍ ንዝካየድ ጻዕሪ ዝዓነቐፍን ንጸጥታ ምብራቕ ኤውሮጳ መሊሱ ዘኽርርን ምዃኑ ሩስያ ከተጠንቀቐኒ ኣላ እስራኤል ብ17 መስከረም ኣብ ምብራቓዊ ክፋል ሊባኖስ ብዘካየደቶ ደብዳብ ሰብ ኣልቦ ነፈርቲ ሰብኣውን ንዋታውን ክሳራታት ወሪዱ በቲ መጥቃዕቲ ስትራቴጂካዊ መፍረን መኽዘንን ኣጽዋር ዝርከቦ ወተሃደራዊ ዕላማታት ምንቅስቓስ ሕዝቡላህ ከም ተሃርመ ሰራዊት እስራኤል ኣብ ዘውፅኦ መግለጺ ሓቢሩ እቲ ወተሃደራዊ ዕላማታት ንልኡላውነት ሃገሩ ስጋኣት ምዃኑ ዝገለጸ ሰራዊት እስራኤል ንምዕናው ዝካየድ ስርሒት ከም ዝቐጽል ኣፍሊጡ ይኹን እምበር እቲ ደብዳብ ኣብ ሰላማዊ ዕላማታት ከም ተፈጸመ ዝገለጸ መንግስቲ ሊባኖስ ብትሪ ኮኒኑ ኣሎ እስራኤልን ምንቅስቓስ ሕዝቡላህና ወርሒ ሕዳር 2024 ስምምዕ ምቁራጽ ተወሳኺ ዝገበሩ እኳ እንተተገልጸ እስራኤል ብተደጋጋሚ ክትጥሕሶ ምጽንሓ ይሕበር እስራኤል ካብ መወዳእታ 2023 ኣብ ሊባኖስ ከተካይዶ ብዝጸንሐት ወተሃደራዊ ስርሒታት ልዕሊ 4,000 ሰባት ክቕተሉ ከለዉ ልዕሊ 10,000 ከም ዘቕሰሉን ከቢድ ንዋታዊ ዕንወት ከም ዝወረደን ጸብጻባት ይረድኡ ኣውስትራልያ ንመጠን ትፋእ በከልቲ ጋዛት ኣብ ውሽጢ ዝመጽእ 10 ዓመታት ብልዕሊ 300 ከተጉድሎ ውጥን ከም ዘለዋ ሓቢራ ሃገሩ ነቲ ክሳብ 2035 ዝዝርጋሕ መደብ ንምስማር ቢልዮናት ዶላር ክትስልዕ ምዃና ቀዳማይ ሚኒስተር አንቶኒ ኣልባነዝ ገሊጹ ኣሎ ኣውስትራልያ ክሊማዊ ነውፂ ንምግታዕ ዕቱብ ስጉምቲ ምስ ዘይትወስድ ኣብ ዝመጽእ ቀረባ ዓመታት ልዕሊ 400 ቢልዮን ዶላር ቁጠባዊ ስራታት ከጋጥማ ከም ዝኽእል እዮም ክኢላታት ኣከባቢ ከጠንቅቑ ጸኒሖም
زعبية كبابيو بكلا هذا سبع هجرات عالمنا مهانات تجلس أستراليا نتتريون مكتاء سجونتات كتوصل كان زيت أنحتياتو كاس أبتا هجر سعبينات كليماولو تمخانو زيت كاس حدقات بارع مرور الغلغن كترو عن ترجعام تريتات كوين خمزلو صبصبات يردهم كليماولو تن مكتاء كل تشان عصر تحمشنا فرنسا نستلصحها هجراو سمم عن متجوار زاجي زيت كاس سجونت خم زيت وصده يتكاس بريزيدنت فلاديمير بوتين كاب كتما موسكو نابصلين بحر الزرقاء عبي أوروبا زعبي بروجكت مسمر بابور مدري كهنت كتامون بيروم 4500 كيلومتر زنوحاتو زمناو مسمر روسيا بيلاروس نزرخ بمخانو امونغو خلتين زغبر منقصاص كبن مبال ترؤل علمخانو تغليصوم بزيكازيتي بروجكت كابنا بن كتماتات روسيا نصنح منقصاصات بعينتن متنن زمحايش مخانو تفليط الله اتي مسمر مستزازمه بدرجه عالم دحرناي تشاينا بكلاي درجه خسرع مخانو منقست روسيا حبيروم زيناتات نمززام أرسات خدق ملكم أب نوزوبا باتسع وتسيت تمهارو بهاجراو فتنا شامناي كفل عامة تمرت 2024 عبيت ريوم أزازي بوليس ترافيك زوبا ماكل مرحت مكاين هزبا موقع عزيا سمينا ركايدو أب نوزوبا فورو مبقولاوي أقرب كابرسات نمكل خالي سرح اللهم كندا مكسيكون كطبعون تاون مدنفع تسمامعين اسبانيا اوروبا وحبرت على اسرائيل توسع قرص نجدان موسان زقربوا امانهم تدغفوا غليصا መንግስት ሩሲያ አውሮፓ ወህበት አደስኪሎ ዘሎ ገንዘብ ሀገሩ ዩክሬን ምድጋፍ ኩዕል ዘውጦ እንማነ ኮኒ ናይሎ መقطر حفشاو زيناتات ابزازيمنا لنا نسلم كتالكم نمسجن مستروف مدباتنا نحرقكم بوغني برومالتي